ኣብ መንጎ ሃገራት ሽወደንን ፊንላንድን ምስ ሃገረ ቱርኪ ኣብ ጉዳይ ናቶ ዝርርብ ይካየድ ከም ዘሎ ተፈሊጡ። ናብ ኣሸባሪ ጉጅለ ዳዕሽ ክጽምበሩ ዝፈተኑ ክልተ ኣሕዋት ብማእሰርቲ ክቕጽዑ ሓደ ሽወደናዊ ቤት ፍርዲ ወሲኑ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞኒ ንሎሚ 27 ግንቦት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃሜ ነዞም ዝሰማዕኹሞም ቀንዲ ርእስታት ዜናን ካልኦትን ዘጠቓለለ ናይ ዜና መሰናድኦ ዝርዝሩ ክመርሐኩም እየ። ምሳና ጽንሑ። መንግስቲ ቱርኪ ነቲ ኣባልነት ፊንላንድን ሽወደንን ኣብ ኔቶ መልኪቱ ዘውፅኦ ተቃውሞ ምክንያት ብምግባር ልኡኻት ሽወደንን ፊንላንድን ትማሊ ምስ ሰብ መዚ ቱርኪ ኣብ ኣንካራ ከም ዝተረኸቡ ተሓቢሩ። ፊንላንድን ሽወደንን ናይ ኣፅዋር እገዳን ከውርዳ ከምኡውን ግብረ ሽበራውያን ዝበለቶም ውድባት ዝህብኦም ደገፍ ደው ከብላ ከም እትደሊ መንግስቲ ቱርኪ ኣቐድማ ኣቢሉ ክገልጽ ምጽንሑ ዝፍለጥ እዩ። እዚ ከምዚ ኢሉ እንከሎ ኣባልነት ሽወደን ናብ ኔቶ ንኽቕበል ኣብ ዝግበር ዘሎ ልዝብ ኣብ ሽወደን ዝቕመጡ ኩርዳውያን ብቐረባ ይከታተልዎ ምህላዎም ሽወደናዊ ዜግነት ዘለዎ ተወላዲ ኩርድ ከምኡውን ዋሃብ ህዝባዊ ርእይቶ ኩርዶ ባክሲ ገሊጹ። መንግስቲ ቱርኪ ሽወደን ኣሕሊፋ ክትቦም ዝደልዮም ዝርዝር ኣስማት ኩርዳውያን ምስ ምውፅኡ ብዙሓት ኣብቲ ሃገር ዕቑባ ሓቲቶም ዝነብሩ ተወለድቲ ዓሌት ኩርድ ተሻቒሎም ከም ዘለዉ እቲ ጋዜጠኛ ሓቢሩ ኣሎ። እንተኾነ ግን ኩርዳውያን ከም ቀይሕ መስመር ዝርእይዎ ሽወደን ነቲ ኣብ ሰሜን ሶርያ ዝንቀሳቐስ ሰራዊት ኩርድ ወይ ፒጌይ ከም ግብረ ሽበራዊ ውድብ ክትቆፅሮ ብቱርክ ዝግበር ዘሎ ድፍኢት እዩ ብምባሉ ሬድዮ ሽወደን ጸብጺባ ኣላ። ኣብ ከተማ ዮቶቦር ዝርከብ ሓደ ቤት ፍርዲ ናብ ዳዕሽ ተባሂሉ ዝጽዋዕ ግብረ ሽበራዊ ውድብ ክጽምበሩ ንዝፈተኑ ክልተ ኣሕዋት ነፍሲ ወከፎም ብ8 ኣዋርሕ ማእሰርቲ ክቕጽዑ ወሲኑ። እዞም ዝኾነ በደል ኣይፈጸምናን ዝብሉ ኣሕዋት ኣብ ዝሓለፈ ወርሒ ለካቲት ናብ ቱርኪ እናኸዱ ኣብ ማዕርፎ ነፈርቲ ላንድ ቬተርዮም ኣብ ትሕቲ ቀይዲ ኣትዮም ኢሉ ኣሎ። እቲ ቤት ፍርዲ ብመርትዖ ኣሰኒዩ ብዘቕረቦ መስርሕ ፍርዲ እዞም ኣሕዋት ናብ ዳዕሽ ንምጽምባር ናብ ሶርያ ወይ ዒራቅ ንምጉዓዝ ወዲኦም ምንባሮም ናብቲ ቤት ፍርዲ ዝቐረበ መረዳእታ ኣረዲኡ ኣሎ። ብሰንኪ ሩስያ ኣብ ልዕሊ ዩክራይን ዝፈጸመቶ ወራርን ዝተወልዐ ኩናትን ዋጋ መግቢ ፀዓትን ድኹዕን ብምውሳኹ ቁጠባ ዓለም ከንቆልቁል ከም ዝኽእል ሓላፊ ባንኪ ዓለም ገሊጹ። ዴቪድ ማልፐስ ትማሊ ኣብ ዝሃቦ መግለጺ ነቲ ምንቁልቋል ከመይ ከም እነትርፎ ኣይርዳእካን እዩ ዝብል መግለጺ ከም ዝሃበን እቲ ቻይና ብምኽንያት ኮሮና ቫይረስ ኣንቢራቶ ዘላ ዕፅዋ እውን ንምዝሓል ቁጠባ ዓለም ዓብዪ ኣበርክቶ ክህልዎ ከም ዝኽእል ገሊጹ ኣሎ። ርእይቱኡ ብምቕጻል ዝቐረቡ ዝጸንሑ ስክፍታታት እቲ ዓለም ለኸ ዕብየት ምህርቲ ውሽጢ ዓዲ ማለት ጂዲፒ እንተርኢናዮ ኣብዚ እዋን ኮይኑ ምንቁልቋል ቁጠባ ከመይ ክንከላኸሎ ከም ንኽእል ምግማቱ ከቢድ ከም ዝኾነ እቲ ይኽኢላ ተዛሪቡ። ዋጋ ፀዓት ብዕዝፊ ናይ ምውሳኽ ሓሳብ ጥራይ ምንቁልቋል ከልዕል ከም ዝኽእልን ዝበለት ሓላፊ ኣብ ዝሓለፈ ወርሒ ባንኪ ዓለም ዕብየት ቁጠባ ዓለም ኣብዛ ዓመት ብሓደ ሚእታዊት ከም ዝንኪ ተነቢዩ ምንባሩ ይዝከር። ጂዲፒ ምሁራት ቁጠባን ባንክታትን ዝከታተልዎ ምዕቀኒ ዕብየት ቁጠባ ሓደ ሃገር ከም ዝኾነን እዚ ከዓ ትካላት መዓስ ሓይሊ ሰብ ክቆፅሩን ክንክዩን ከም ዘለዎም ንምግማት ዝሕግዞም ንውሳነ መንግስታት እውን ኣዝዩ ኣገዳሲ ከም ዝኾነ ይንገር። ብዙሓት ሃገራት ኤውሮጳ ነዳድን ጋዝን ሩስያ ጽግዕተኛታት ምንባረን እውን ዴቪድ ማልፐስ ዝገለጸ ኮይኑ ምቁራጽ ቀረብ ጋዝ ሩስያ ንዝተፈላለዩ ሃገራት ኤውሮጳ ኣብ ምድኻም ቁጠባ ዓለም እቲ ኣዝዩ ዓብ ተራ ዘለዎ ከም ዝነበረ ሓቢሩ ኣሎ። ዶክተር ቴድሮስ ኣድሓኖም ንኻልኣይ እብረ ዳይረክተር ውድብ ጥዕና ዓለም ኮይኑ ብምሉእ ድምፂ ከም ዝተመረጸ ተሓቢሩ። ኣብቲ እንኮ ሕጹይ ኮይኑ ብዝቐረበሉ ምርጫ ንኻልኣይ ዙር ነቲ ትካል ክመርሖ ምዃኑ ዝተፈልጠ ጀኔቫ ብዝተኻየደ መበል 75 ናይ ዓለም ናይ ጥዕና ጉባኤ ከም ዝኾነ ተፈሊጡ።
ድሕሪ ምፍጻም ቃለ ማሕላብ ዘስምዖ ዘረባ ነተን ብሕፁይነት ክቐርብ ድምፂ ዝሃብኦ ሃገራት ድሕሪ ምምስጋን ንዝሓለፉ 5 ዓመታት ነታ ዓለማዊ ትካል ሕቡራት ሃገራት ክመርሕ ዝጸንሐ ዶክተር ቴድሮስ ኣድሓኖም ገብረየሱስ ለበዳ ኮቪድ-19 ከምኡ ድማ ካብ ፕረሲደንት ኣሜሪካ ነበር ዶናልድ ትራምፕ ንዝቐረበሉ ዝነበረ ነቐፌታ ንግዜ ስልጣኑ ዝተፈታተኑ ዓመታት ምንባሮም ገሊጹ። ፕረሲደንት ትራምፕ ኣብ ጉዳይ ኮሮና ምስ ቻይና ወጊን ካለኻ ዝብል ነቐፌታታት የሰምዕ ምንባሩ ክዝዝከር ኮይኑ ብኣንጻሩ ድማ ነቲ ዓለማዊ ለበዳ ምክልኻል ብዝገበሮ ዝለዓለ ጻዕሪ ንኣዳታት ካብ ዝተፈላለየ ኩርናዓት ክቐርበሉ ተሰሚዑ እዩ። ንኻልኣይ ዙር ምርጫ ምስ ተዓወተ ብዘሕለፎ መልእኽቲ ኣባይ ንዘለኩም ምትእምማን ዝሃብኩምን ሓላፍነትን የመስግን ድሕሪ ምባል ኣብ ዝመጽእ ዘሎ ወርሒ ሰነ 2022 ጀሚሩ ንዝቕጽሉ 5 ዓመታት ብዋና ዳይሬክተርነት ነቲ ዓለም ለኻዊ ትካል ክመርሖ ከም ዝኾነ ተፈሊጡ ኣሎ። ዶክተር ቴድሮስ ኣድሓኖም ገብረየሱስ ኣብ ኣስመራ ዩኒቨርሲቲ ናይ ቀዳማይ ደረጃን ናይ ዩኒቨርሲቲ ትምህርቱን ድሕሪ ምውድኡ ኣብ ዝተፈላለዩ ምዕራብ ዓለም ተማሂሩ ኣብ ኢትዮጵያ ሚኒስተር ጥዕናን ሚኒስተር ጉዳያት ወፃእን ብምዃን ዓበይቲ ዓወታት ዘመዝገበ ክኢላ ከም ዝኾነን መወለዱ ኣብ ኢትዮጵያ ክልል ትግራይ ኮይኑ ኣብ ናይ ዓለም ዝለዓለ ስልጣን ናይ ዳይሬክተርነት ውድብ ዓለም ጥዕና ኮይኑ ከገልግል ድሕሪ ምጽናሕ ንኻልኣይ እብረ ተመሪጹ ከም ዘሎ ታሪኹ የረድእ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ዝሓፂር ጸብጻብ ኩነታት ኣየር ዝሰሙን እዚ ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ክፍሊ ፍትሒ ኣሜሪካ ፕረሲደንት ጋምቢያ ነበር የሕያ ጃሜ ዝገዝኦ $3.5 ሚልዮን ዝግመት መንበሪ ገዛ ኣብ ኣሜሪካ ከም ዝሓዘ ኣፍሊጡ ኣሎ። ነቲ ኣብ ሜሪላንድ ዝርከብ ሪሻን ብስም በዓልቲ ቤቱ ዘይነብ ጃሜ ዝተጣየሸ ትካል ዝገዝኦ ከም ዝኾነ ዝተገልጸ ኮይኑ ብሰንኪቲ ኣብ ልዕሊኡ ዝቐረበ ክስ ብልሽውና እቲ ገዛ ክውረስ ከም ዝተገበረ ተሓቢሩ ኣሎ። ካብ ቤት ጽሕፈት ፍትሒ ዝወፀ መግለፂ ከም ዝሕብሮ እቲ መንበሪ ጥራይ ዘይኮነስ ያሕያ ጃሜ ክስ ብልሽውና ካብ ዝቐረበሉ ካብ 2020 ኣትሒዙ ዝተዋህለለ ክራይ እውን ብመንግስቲ ኣሜሪካ ተታሒዙሎ ተባሂሉ። ብተወሳኺ ኣሜሪካ ነቲ ሪሻን ብምሻጥ እቲ ገንዘብ ነቶም ብብልሽውና ምሕደራን ፕረሲደንት ነበር ጃሜ ጉድኣት ዝወረዶ ህዝቢ ጋምቢያ ክወሃብ ንጠቕላላ ዓቃቢ ሕጊ እማመ ቀሪቡ ከም ዘሎ እቲ ሓበሬታ ኣነፂሩ። እቲ ፕረሲደንት ነበር ምስ ስድራ ቤቱን ተሓባበርቱን ተመሳጢሩ ትካል ሸልን ማሕበራት ወፃእን ተጠቂሙ ብብልሽውና ንዝረኸቦ ሃብቲ ናብ ዝተፈላለየ ሃገራት ዓለም ከም ዘሳገረ ክስታት ይቐርብሉ ከም ዘለው ተፈሊጡ። ኣብዚ ሰሙን መንግስቲ ጋምቢያ እቲ ፕረሲደንት ነበር ኣብ ዘመነ ስልጣኑ ፈፂምዎ ንዝበሎ ማዕልያ ዘይብሉ ገበናት ክቕፅዖ ድልው ምዃኑ ኣፍሊጡ ከም ዘሎን ያሕያ ጃሜ ነቲ ዝቐረበሉ ክስታት ከም ዝነፀገ ወከልቱ ሓቢሮም ኣለው። ኣብ 1994 ብዕልዋን ኣብ ስልጣን ዝደየበ ናይ ጋምቢያ ፕረሲደንት ነበር ጃሜ ክሳብ 2017 ንጋምቢያ ዝመርሐ ኮይኑ ብምርጫ ምስ ተሳዕረ ካብቲ ሃገር ሃዲሙ ከም ዝኾነ ይፍለጥ። 57 ዓመት ዝዕድሚኡ ጃሜ ኣብዚ እዋን እዚ ኣብ ኢኳቶሪያል ጊኒ ተዓቂቡ ከም ዘሎ ጸብጻባት የረድኡ። ሃገራት ምዕራብ ንሃገረ ዩክሬን ዝገብርኦ ሓገዝ ክዕዝዛ ከምኡውን ኣብ ልዕሊ ሩስያ ዘንብርኦ እገዳ ከስፍሓ ቀዳመይቲ ሚኒስተር ፊንላንድ ሳና ማሪን ፀዊዓ። እዚ ኩናት ምስ ምቕጻሉ ውህሉል ሃብቲ እቲ ሃገር ይፅንቀቕ ከም ዘሎን ስለዚ ድማ እቲ ኩናት ክሳብ ዝቐጸለ ንሕና እውን ዘድሊ ሓገዝ ንዩክሬን መሃብ ክንቅጽል ከድልየና እዩ ኢላላ። ድሕሪ ኩናት እውን ኣብ ዳግመ ህንፀት እቲ ሃገር ክንሳተፍ ክንሕግዝን ሓላፍነት ኣለና ክትብል እታ ናይ ፊንላንድ ቀዳመይቲ ሚኒስተር ገሊጻ ኣላ። ኣብ ኬይቭ ዝመደበሩ ኢለ ዝተባህለ ማዕከን ዜና ፊንላንድ ትማሊ ሓሙስ ኣብ ዝሃበቶ ቃል
ቃለ ምሕትት ፊንላንድ ኣብዚ ጉዳይ ጉባኤ ክትፃወት ድልውቲ ከም ዝኾነት እታ ቀዳመይቲ ሚኒስተር ኤውሮጳዊ ሕብረት ኣብ ዝቕልውላው ቆራፅነትን ሓድነትን ከርኢ ከም ዝግባእ እውን ወሲኻ ከም ዘተሓሳሰበት ተሓቢሩ ኣብዛ ሓለፈ ወርሒ መጋቢት መጠን ሸቕለት ኣልቦነት ሃገረ ኖርዌይ ካብቲ ኣብ ታሕሳስ ዝነበረ 0.4 ሚእታዊት ብምጉዳል 2.9 ሚእታዊት ምብፅሑ እዚ ድማ ብዝሓለፈ 14 ዓመታት ካብ ዝተረኣዩ ኣሃዛት ዝተሓተ ምዃኑ ሳሴክስ ኖርዌይ ትማሊ ገሊጹ ኣሎ ካብ ታሕሳስ ናይ ዝሓለፈ ዓመት ክሳብ ወርሒ መጋቢት ናይ ዝሒዝናዮ ዘለና ዓመት 10,000 ስራሕ ዘይብሎም ሰባት ከም ዝተመዝገቡ ዝገለጸ እቲ ሓበሬታ እዚ ድሕሪ ዓመተ 2008 ዝተረኽበ ዝተሓተ ኣሃዝ ምዃኑ ኣመልኪቱ ካብ ሓጋይ ኣትሒዙ ሸቕለት ኣልቦነት ብናህሪ ክጎድል ከም ዝተረኣየን ኣብዚ ሕጂ እዋን ኣብ ዕዳጋ ሸቕለት ልዑል ንጥፈት ዘሎ በዚ መዳይ ምዃኑ ክብል ኣካያዲ እቲ ክፍሊ ቶኒ ኮበር ከም ዝገለጸ እቲ ካብ ኦስሎ ዝተረኽበ ሓበሬታ ኣመልኪቱ ኣሎ ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጸናሕኩም እዩ ሎሚ ዓርቢ እዩ ዝመጽእ ዘሎ ቀዳመ ሰንበት ሰናይ ናይ ዕረፍቲ ግዜ ክኾነልኩም እንዳተመነና ኣብ ዝመጽእ ዘሎ ሶኒ ስሩዕ ናይ ዜና መደብ ስጋብ ንራኸብ ንሎሚ በዚ ወዲእ ኣለኹ ሰላም ደሓናምስ እዩ ሃርሞኒ ሜድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ